በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ህዝበ ክርስቲያን ከመይ ውዒልኩም ከመይ ኣለኹም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኒ ዓለም ክርስቶስ ልዑል እግዚአብሔር አምላኽና ክሳብ ሰዓት እዚኣ እትጸንሕን እትቐውምን እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበና ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረርት ህሊና ቅድስተ ቅዱሳን ንጽህተ ንጽሓን ወላዲተ ኣምላክ ወላዲተ ቃል ጽዮን መጸጊዒትና ዝኾነት ኪዳና ምህረት ኣዴና ወዳ ብዝሃባ ክብርን ምስጋናን ውዳሴን ይብጽሕያ። ከምኡውን ንኹሎም ቅዱሳን ከከም መዓርጎም እግዚአብሔር ኣምላኽና ብዝሃቦም ቃል ኪዳን ብዝሃቦም ክብርን ምስጋናን ዘለዓለም ንዖም ይኹኖም ኣሜን። ጥቅምቲ 18 ዝጽለ ዝንበብ ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ፍቕርን ጸሎትን ሓለዋን ናይ ቅዱሳን ድማ ይረክብ። ዚክረ ጻድቅ ለዓለም ይሄሉ ናይ ቅዱሳን ጽድቂ ንዓለም እዩ ዝነብር ኣሜን። 18 ጥቅምቲ ስንክሳር ብር እንዳበልኩም ተሓጐሱ። ኣብ ኩሉ ኩርናዓት ዓለም ዘለኹም ኩልኹም ደቂ ተዋህዶ ኣቡነ ኤዎስጣቴዎስ ብቓል ኪዳኖም ይሓልውኹም። ወርሓዊ በዓል ኣቡነ ኤዎስጣቴዎስ እዩ። በረኸቶምን ረድኤቶምን ምስ ኩላትና ይኹን ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ሮማኖስ ብሰማዕትነት ዓረፈ። ናይ ዓብይ ሊቅ ናይ ቅዱስ ዮሐንስ አፈወርቂ ወዲ መዝሙር ዝኾነን ናይ መጥምቀ ዮሐንስ ናይ ነቢ ኤልሳዕን ዓጽሚ ዘፍለሰ ኣቡነ ቴዎፍሎስ ድማ በዛለማዓንቲ ዓረፈ አሜን። ሰማዕት ቅዱስ ሮማኖስ እዚ ቅዱስ መነኮስ ከሓዲ ዝኾነ ናይ ሃገሮም ገዛኢ ንክርስቲያን ከሳቐን ከሳድድን ኣብ ዝጀመረ ጊዜ ቅዱስ ሮማኖስ ቀሳውስትን ዲያቆናትን ህዝቡን ንኹሎም ኣኪቡ ንክርስቶስ ብምእማን ኣብ ሃይማኖት ክሳብ መጨረሽታ ምእንቲ ክጸንዑ መኸሮም። ካብ ቅዱሳት መጻሕፍቲ ድማ እንዳጠቐሰ ናይ ዝቐደሙ ሰማዕታት ህይወት ኣብነት እንዳገበረ ብዙሕ መሃሮም። ከሓዲ መኮንን አስቅልጵያኖስ ነዚ ኣብ ዝሰምዐ ጊዜ ንቅዱስ ሮማኖስ ኣምጺኡ ብወገን ዝኸበርካ ሮማኖስ ንስኻ ዲኻ በሎ። እዚ ቅዱስ ድማ ናይ ወገን ክብሪ እንታይ ይጠቕመኒ? ንዓይስ ክብረይ ክርስቶስ እዩ በሎ። በዚ ጊዜ መኮንን ሓሪቑ ሰቒሎም ክስንጥቕዎን ከሳቒውን ኣዘዘ። ከም ትእዛዙ ድማ ኣብ ዘሳቐይዎ ጊዜ ቅዱስ ሮማኖስ ወላሓንቲ ስለ ዘይተዛረበ እቲ መኮንን ንትዕግስቱ ኣድነቐ። ድሕሪኡ ቅዱስ ሮማኖስ ንመኮንን ስንፍናኻ ምእንቲ ክገልጽ ፈጣርየይ ኣፈይ ከፈተ። ሓቀኛ ነገር ምእንቲ ክትፈልጥ ንእግዚአብሔር ወይ ድማ ንናትካ ኣማለኽቲ ምስጋድ ከም ዝግባእ ምእንቲ ክነግረና ህፃን ቆልዓ ምእንቲ ከምጽኡ ኣዝዝ በሎ። እቲ መኮንን ድማ ንእሽተይ ህፃን ቆልዓ ኣምጺኡ ስግደት ንመን ከም ዝግባእ ሓቂ ንገረና በሎ። እቲ ህፃን ድማ ብኰልታፋ ኣንደበቱ ኣንታ ልቢ ዘይብልካ ደንቆሮ መኮንን ቃል ንዓለም ኩሉ ዝፈጠረ ንህያው እግዚአብሔር ስግደትን ኣምልኾን ውዳሴን ከም ዝግባእ ዶ ኣይትፈልጥን ኢኻ በሎ። በዚ ጊዜ እቲ መኮንን ብጣዕሚ ሓፊሩ ነቲ ህፃን ምእንቲ ክሰቕልዎ ኣዘዘ። እቲ ህፃን ድማ ተሰቒሉ ከሎ ንኣዲኡ ጸሚእኒ ኣሎ እሞ ማይ ኣስቲኒ በላ። ኣዲኡ ድማ ዝወደይ ኣብዚ ማይ የለን፣ ነገር ግን ናብ ናይ ህይወት ማይ ኪድ በለቶ። ብቕጽበት ናይቲ ህፃን ርእሱ ቆረጹ እሞ ናይ ሰማዕትነት ኣኽሊል ተጐናጸፈ። ድሕሪኡ እቲ መኮንን ናይ ቅዱስ ሮማኖስ መልሓስ ካብ ስሩ ኣቑረጾ። ነገር ግን እቲ መኮንን ምእንቲ ክዘልፍ ንቅዱስ ሮማኖስ ረቂቕ መልሓስ ተዋሂብዎ። ነቲ መኮንን ስለ ከንቱ እምነቱ ኣብ ቅድሚ ህዝቡ ዘለፎ። በዚ ጊዜ መልሓሱ ከም ዝተቖረጸት ዘተጠራጢሩ ካብ ወተሃደራቱ ንሓደ ጸዊዑ ንምንታይ ንመልሓሱ ካብ ስሩ ዘይቈረጽካ እንተበሎ። እቲ ወታደር ድማ ንናይ ቅዱስ ሮማኖስ ዝተቖርጸት መልሓሱ ኣምጺኡ ነቲ መኮንን ሃቦ። ድሕሪኡ እቲ መኮንን ብዓብዪ ሕርቃን ኮይኑ ቅዱስ ሮማኖስ ኣብ ውሽጢ እስሪ ቤት ከሎ ሓሪቖም ምእንቲ ክቐትልዎ ኣዘዘ። እዚ ቅዱስ ድማ ሰማዕትነቱ በዚ ፈጸመ። ናይ ሰማዕት ቅዱስ ሮማኖስ ረድኤት በረኸቱ ይሕደረና፣ ብጸሎቱ ድማ መድኃኔ ዓለም ይምሓረና አሜን።
ቅዱስ ቴዎፍሎስ ሊቅ ኣብ ምድረ ግብፂ ካብ ዝተንሰኡ ንቤተ ክርስቲያን ኣብዚሖም ካብ ዝደኸሙ ኣቦታት ሓደ ኣባ ቴዎፍሎስ እዩ። ዝተወልደ ኣብ 400 ክፍለ ዘመን መጀመርታ ኣከባቢ ክኸውን ከሎ ቴዎፍሎስ ታኦፊላ ብምባል ይፍለጥ ነበረ። ገና ቆልዓ ከሎ ቴዎዶስዮስ ምስ ዝበሃል መሓዛኡ ኣብ ተመሳሳሊ ለይቲ ተመሳሳሊ ሕልሚ ረኣዩ። ክልቲኦም ህፃናት ዝረኣይዎ ዕንፀይቲ ክለቕሙ ነበረ። ሕልሚ ዝትርጉም ሰብ ድማ ንቴዎዶስዮስ ክትነግስ ኢኻ ክብሎ ከሎ ንቴዎፍሎስ ድማ ፓትርያርክ ክትከውን ኢኻ በሎ። ንግዚኡ ኣይመሰሎምን። ድሕሪኡ ናብ ቤተ ክርስቲያን ኣትዮም መጽሓፍቲ ተማሂሮም ቴዎዶስዮስ ናብ ናይ ንጉስ ከተማ ቆስጠንጢንያ ክኸይድ ከሎ ቅዱስ ቴዎፍሎስ ግን ናይ ዓብይ ሊቅ ናይ ኣባ ኣትናቴዎስ ወዲ መዝሙር ኮነ። ኣብኡ ድማ ካብ ቅዱስ ኣትናቴዎስ እንዳተምሃረ እንዳገልገለ ዘመናት ሓለፈ። ቅዱስ ኣትናቴዎስ ምስ ዓረፈ ድማ ንኽልተ ፓትርያርካት ሓጋዚ ኮይኑ ተመሪጡ ነበረ። ኣብ መጨረሽታ ግን ሕልሚ ተርጓሚ ዝበሎ ስለዘይተረፈ ቴዎዶስዮስ ዓብይ ተባሂሉ ኣብ ቆስጠንጢንያ ክነግስ ከሎ ቅዱስ ቴዎፍሎስ ድማ ፓትርያርክ ሊቀ ጳጳሳት ተባሂሉ ኣብ መንበረ ማርቆስ ተቐመጠ። ኣብ 384 ዓመተ ምህረት ናይ እስክንድርያ መበል 23 ሊቀ ጳጳሳት ምስ ኮነ ናይ መጀመርታ ስርሑ ኣብ ዘመኑ ገኒኖም ንዝነበሩ መናፍቃን ምውጋን ነበረ። ነዚ ድማ ምእንቲ ክሕግዞ ንወዲ ሓፍቱ ንቅዱስ ቄርሎስ ወሲዱ መሃሮ። ክልቲኦም ኣቦታት እንዳተሓጋገዙ ንቤተ ክርስቲያን ካብ ኣራዊት መናፍቃን ሓለው። ሎሚ ኣብ ሃይማኖት ኣበው እንፈልጦ ወሲኽካ እዚ ቅዱስ ብዙሕ ድርሰታት ድማ ደረሰ። ንቅዱስ ቴዎፍሎስ ፍልይ ካብ ዝገበሮ ነገራት ቁሩብ ንመልከት። እዚ ቅዱስ ኣቦ ኣብ ዘመኑ ኣብ ናይ መንበረ ጵጵስናኡ ኣንፈት ኮፍ ኢሉ ይትክዝ ነበረ እሞ ሓንቲ በዓልቲ ጸጋ ሰበይቲ መጽያ ኣቦይ እንታይ የተክዘካ ኣሎ ክትብል ሓተተቶ። እዚ ሊቅ ድማ ዛጓለይ ኣብ ውሽጢ እዚ ዝቆምናዮ ቦታ ወርቂ ተቐቢሩ ከሎ ነዳያን ጾሞም ይሓድሩ ኣለው። ኣቦይ ኣትናቴዎስ እንዳሓዘነ ሓለፈ። ኣነ እውን ከምኡ ምሕላፈይ እዩ በላ። እታ በዓልቲ ጸጋ ድማ ኣባ ንስኻ ጸሎት ኣነ ጉልበትን ሃብትን ኮይና ንውፅኣየ በለቶ። እሺ ኢልዋ ሱባኤ ኣተወ እሞ ካብ ትሕቲ መሬት 3 ጋን ሙሉእ ወርቂ ተረኺቡ ደስ በሎም። ግን ኣብ ልዕሊኡ ተመሳሳሊ ቴዳ ዝብል ጽሑፍ ነበረ እሞ መን ይፍታሐዮ? በዚ ጊዜ ቅዱስ ቴዎፍሎስ ናብ እመቤትና ኣመልኪቱ ምስጢር ተገልጸሉ እሞ ምስ ተርጎሞ ማሕተሙ ተፈትሐ። ክትርጎም ከሎ ድማ ቴዳ ክርስቶስ ማለት ኮነ። እዚ ድማ ንነዳያን ተበተነ። ቴዳ ክልተ ድማ ቴዎፍሎስ ማለት ኮነ። ኣብያተ ክርስቲያናት ተሃነጸሉ። ቴዳ 3 ድማ ቴዎዶስዮስ ኮነ። ናይ ቄሳር ንቄሳር ከም ዝብል ሳልሳይ ጋን ሓው ንኣቡነ ኪሮስ ኣቦኡ ንገብረ ክርስቶስ መርዓዊ ንዝኾነ ንሕያዋይ ንጉስ ናብ ቴዎዶስዮስ ተለኣኸሉ። እቲ ንጉስ ግን ካብቲ ወርቂ ቁርብ ንበረከት ወሲዱ ናብ ኣባ ቴዎፍሎስ መለሰሉ። ኣብያተ ጣዖታት እንዳፈረሰ ድማ ኣብያተ ክርስቲያናት ምእንቲ ክሃንጽ ስልጣን ሃቦ። ቅዱስ ቴዎፍሎስ ድማ በዚ ገንዘብ ብኣማዒት ዝቑጸራ ኣብያተ ክርስቲያናት ከም ዝህነጸሉ ይንገር። ብፍላይ ድማ ንናይ ቅዱስ ሩፋኤል ቤተ ክርስቲያን ኣብ ዘመን ዓሳ ነባሪ ዝሃነጻ ንሱ እዩ። ድርሳነ ቅዱስ ሩፋኤል ናይ ድንግል ማርያም ክሃንጽ ከሎ ድማ እመቤትና ተገሊጻትሉ እያ። ንናይ ቅዱስ ዮሐንስ መጥመቅ ዓጽሚ ኣፍሊሱ ምስ ናይ ነቢ ኤልሳዕ ቤት ክቅደስ ከሎ ተኣምራት ተረኣየ። ንናይ 3 ደቂቅ ቤተ ክርስቲያን ሃኒጹ ኣብ ዝቀደሰ ጊዜ ድማ እዞም ቅዱሳን ካብ ሰማይ ወሪዶምሉ እዮም። ቅዱስ ቴዎፍሎስ ንእመቤትና ይፈትዋ ነበረ እሞ ንሸሞንተ ጊዜ ዝኣክል ተገሊጻ ተዘራሪባቶ እያ። ደፋር ሓርበኛ ክትብል ጸዊዓ ሙሉእ ዜና ስደታን ህይወታን ኣጽሒፋቶ እያ። ተኣምረ ማርያም ንህፃናት ከጥምቕ ከሎ
دما كاب بقعات استلعاله ناي برهان مسكال يوردلو نبرا قدس تيوفلوس بليكا ببسنا أبز سنحلو 28 عامتات بخمزي تملاليسو أب 412 عامة مهرت حارفو قدس كيرلس أبتي منبر تتكأم ني أبونا تيوفلوس رديت بركات يحضرنا بصلته دما مدهاني ألم أبي يمحرنا آمين تكمتي 18 زخبرو عامتا وناي قدسان بعلات قدس تيوفلوس ليك قدس رومانوس سماعت قدس يوحنس سماعت قدستي أسمانيتن سوعات دكان ورحوي بعلات دما قدس فيليبوس هواريا أبونا إوستاتيوس سباكي هايمانوت ربان أبونا أنوريوس زدبرة سقاقا مار يعقوب قبساوي قدس يعقوب هواريا كاب 7 أردئت آمين رومي معراف 6 فقدي حمشتا آمين سنكسار تسمع زنبب فقر قويتا أبلب ويحبب فقر قدسان حالوان رديئة النما يركب ذكرى صادق لعالم يهلو صدقي ناي صادقانات نعالم يزنبر آمين زودقة زنطبة بأفا قدسان تقوهان ملائكتي تأرملي وسبحات لإግዚአብሔር ولولادته دنجل ولمسكالو كبر آمين آمين آمين